እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። ኦኬ፣ እምበኣር መጽሓፍ ሚክያስ ምዕራፍ 6 ፍቕዲ 6 ክነንብብ እሞ ጸሊና ናብቲ እግዚኣብሔር ዝብለና ክንሰምዕ ኢና። ኣሜን። ምስ ረኸብኩማ ኣሜን በሉኒ ኢኹም። ሚክያስ 6:6 ሽም የሱስ ከምዚ ይብል፣ ናብ ቅድሚ እግዚኣብሔር እንታይ ሒዘ ክመጽእ? ከመይ ገይረ ካብ ቅድሚ ልዑል ኣምላኽ ክሰግድ እየ? ዝሓርር መስዋእቲ ኣባቲ ሓደ ዓመትን ከቕርብ ዶ ናብ ቅድሚኡ ክመጽእ እየ? እግዚኣብሔር ዶ በሽሓት ደዓውልን ብኣእላፋት ወሓይዝ ዘይትን ባህ ይብሎ እዩ? ስለ በደለይ በኹሪ ወደይ፣ ስለ ሓጢኣት ነፍሰይ ከኣ ፍረ ከርሰይ ዶ ክውፊ እየ? ኣታ ሰብ፣ ንሱ ሰናይ ዘበለ ኣፍለጠካ። እግዚኣብሔርሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽካ እውን ብትሕትና ክትመላለስ እንተዘይኮይኑስ፣ ካባኻ ዝደልዮ እንታይ እዩ? የሱስ ጎይታ እዩ። ኣሜን። ኣሜን። ኦኬ። ሎማዓንቲ ኣምላኽ ዝደልዮ ኣውራ ነገር ዝብል ቃል መልእኽቲ እዩ ዘሎ። እግዚኣብሔር ይባረኽ። የሱስ ክምህረና እዩ በዚ ቃል እዚ። እግዚኣብሔር ዝደልዮ ኣውራ ነገር። ሃሌሉያ። ኣውራ ነገር። ኣምላኽ ዝደልዮ እንታይ? ኣውራ ነገር፣ ቀንዲ ነገር። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ሚክያስ እዩ ከምኡ ዝብል ዘሎ። ሚክያስ ከምቶም መብዛሕትኦም ናይ ብሉይ ኪዳን ሓቀኛ ነቢያት፣ ተነስሑ፣ ተመለሱ፣ ናብ እግዚኣብሔር ኣምላኽ ተመለሱ ኢሉ ልቢ ሰብ ዝረትዕ ዝነበረ ናይ እግዚኣብሔር ሰብ እዩ። ኣብ ዘመነ ኢሳያስ ቅድሚ 700 ዓመት የሱስ ክርስቶስ ቅድሚ ምውላዱ ኣብ ላዕለዋይ ኖርዘርን ፓርት ናይ እስራኤል ኮይኑ ንይሁዳ እውን ንክልቲኦም ዝንበ ዝነበረ ነቢይ እዩ። ብዛዕባ ምውላድ የሱስ ክርስቶስ እውን ኣብቲ ቤተልሔም ኤፍራታ ንህዝበይ ዝጓሲ ሹም ካባኹ ክወፅእ እዩ ኢሉ የሱስ ክርስቶስ ኣብ ቤተልሔም ኤፍራታ ከም ዝውለድ ቅድሚ 700 ዓመት ፕሮፈሳይ ዝገበረ ናይ ኣምላኽ ሰብ እዩ። ነዞም ህዝቢ ተመለሱ፣ ተመለሱ ክብሎም ከሎ፣ እዞም ህዝቢ ኣዝዮም ናብ በረኽቲ ምስዋእ፣ ናብ በረኽቲ ምዕጣን ኣዝዮም ዝተፈነዉ እዮም ነይሮም ኣብቲ ግዜ እቲ። ብፍላይ እስራኤል፣ ኖርዘርን ፓርት፣ ንኣምልኾ ጣዖት ዝተፈነዉ እዮም። በሪኽ ዝኾነ በሪኽ ተሪኦም ኣብኣ ኮይኖም ምዕጣን፣ ካብ ኣህዛብ ዝተለማመድዎ እዩ። ኣብ ብርኽ ዝበለ ቦታ፣ በቃ ንእግዚኣብሔር ቀረባ ኢሎም እዮም ሰላም። ሕጂ ከምኡ ከምኡ ከሎ ተነስሑ፣ ተመለሱ ክብሎም ከሎ፣ ኣዝዮም ካብቲ ህልውና ናይ እግዚኣብሔር፣ ካብቲ መንገዲ ናይ እግዚኣብሔር ስለ ዝጠፍኡሲ፣ ወላ እቲ ምምላስ ሸጊርዎም፣ ዝገርም እዩ። ወላ ክምለሱሲ፣ ናብ ኣምላኽ ክምለሱ፣ ልቦም ምስ ረትዖምሲ፣ ከመይ ጌርና ኢና ናብ ኣምላኽ ንምለስ? ከመይ ጌርና ኢና ንንሳሕ? እንታይ ኢና ክንስውእ ዘለና? ኣባጊዕ ዲና ክንስውኣሉ ክንደይ? ኣሽሓት? ዘይትኸ ጀሪካናት ወይስ ወሓይዝ ሙሉእ ክነፍሰሉ? ብኹር ወድና እንተሰዋእና ኸ ኢሎም? ወይ ፍረ ከርስና እንተሃብናስ ከመይ እዩ ዝብል ሕቶ ኣቕሪቦም። ብምሉእ እቲ ሕጊ ኣምላኽ ካብ ርእሶም ጠፊኡ። ኣዝዮም ካብቲ መንገዲ ስለ ዝረሓቑሲ፣ ዋላ ክምለሱ እንተደለዩ እንታይ ክገብሩ ከም ዝኽእሉስ ኣይፈልጥዎን እዮም። ከመይ ጌርካ ትንሳሕ፣ ሳክሪፋይስ ዝበሃል ነገር፣ እግዚኣብሔር ባህርያቱ ከይተረፈ ምስ ሞሎኽ ከነጻጽርዎ ጀሚሩ። ሞሎኽ ኢኻ ወድኻ ትህቦ። ወዲ በኹሪ፣ በኹሪ ዝሃብክዎ፣ እቲ በኹሪ ይብልዎ። ብኡ ገይሮም ምስ ኣምላኽ ክዕረቑ፣ ኣቱም ሰባት ይብሉ። እግዚኣብሔር ሰናይ ነገር ኣየፍለጠኩምን ድዩ ብቓሉ ኢሉ። እቲ ሰናይ ነገር ኣየፍለጠኩምን ድዩ? ኣሕዋተይ፣ ሓደ ሓደ ግዜ እኮ ትፈልጡ ዶ? ሰብ ኣርሒቑ ካብ ኣምላኽ ተኸይዱ፣ ካራክተር ናይ ኣምላኽ እኮ ይደርስ እዩ። ኣርሒቕካ ተኸይድካሲ፣ ካራክተሩ ከይተረፈ ኣምላኽሲ፣ ሕጂ ደኣ እሞ ከመይ ኢለ ክምለስ? ኣብ ጥቓ እቲ ጥፉእ ወዲ እኮ ከምኡ ኢሉ እኮ። ጥፉእ ወዲ ከይዱ ከይዱ ጽልም ምስ በለ፣ ኣማራጺ ምስ ኣነ ክምለስ እሞ ከመይ ገይሩ እኮ ይቅበለኒ? ኣይቅበለኒ። ግን ደሓን ሓንቲ ምኽንያት ረኺቡ ሽዑ። ወላ ውሉድነተይ ይጥፋእ ኢሉ። ወላ እቲ ውሉድነተይ ይጥፋእ፣ ከም ባርያ ኮይነ እውን ምንባር ይሕሸኒ፣ ኣትሊስት ይበልዕ እዩ። በቃ ከመይ ከማን ይበልዕ ኣብኡ። ባርያ ከይከውን ኣብኡ እንታይ ገዲሽኒ? ምኽንያቱ ናይ ኣቦኡ ፍቕሪ፣ ናይ ኣቦኡ ሓልዮት፣ ናይ ኣቦኡ ምሕረት እንታይ ገይርዎ እዩ? ኣይረኣየን እዩ ዘሎ። ብሓጢኣት ተቋማጢዑ እዩ። ረሲዕዎ እዩ። ክቕበለኒ ይክእል እዩ፣ ጸሊእኒ፣ ፎይ ኢልኒ እቦ ይብል ኣሎ። ኣቦኡ ግን ኩሉ ሻዕ የማዕዱ እዩ ዘሎ። ኩሉ ሻዕ ክመጽእ ከሎ፣ ክምለስ ከሎ እንታይ ይብል ኣሎ? ወይ ከይዱ ሓኒቑ እንታይ ገበሮ? ሰዓሞ ይብል ኣሎ። ነዚ ባህሪ እዚ ሲ ረሲዕዎ ጸኒሑ። ጎዩ ሓኒቑ ንዝስዕሞ ሲ ከም ባርያ ዶ ኾን ይቕበለኒ? ውሉድነተይ ግን ጠፊኡ ኣሎ። ይጥፋእ ደሓን፣ ኣትሊስት ከብደይ ይጸግብ። ከምኡ እዮም ኮይኖም ዘይኮ። ናብ ጣዖት ኢኻ ክትፍኖ። ገጽ ኣምላኽ ክትሰምዕ፣ ድምፂ ኣምላኽ ክትሰምዕ ኣይትደልን ኢኻ። ህደም ህደም እዩ ዝብለካ ኣብ ሓጢኣት ተሊኻ። ሙሴ ሓደ ግዜ እንታይ ኢልዎ መስለኩም? ሙሴ እዚኣ ከም ትመጽእ ይፈልጥ ነይሩ። ሙሴ ኣብ ዘዳግም 30፣ እዛ ኣነ ሎሚ ዝእዘካ ዘለኹ ትእዛዝ ኣዝዩ ዘሸግረክ ግን ካባኻ ዝረሓቐን ኣይኮነን እዩ። ካብ 11፣ ናብ ሰማይ ዝድይበልና ዘምጽኣልና ክንገብሮ ኸኣ ዘስምዓና መን እዩ ከይትብል፣ ኣብ ሰማይ ኣይኮነን። ባሕሪ ዝሳገረልና ዘምጽኣልና ክንገብሮ ኸኣ ዘስምዓና መን እዩ ከይትብል፣ ኣብ ስግር ባሕሪ ኣይኮነን። እቲ ቃል ምእንቲ ክትገብሮ ኣብ ኣፍካን ኣብ ልብኻን ኣዝዩ፣ ኣዝዩ እስከ በሊኹም ቀረባ እዩ። እግዚኣብሔር ይባረክ። የሱስ ጎይታ እዩ። ምስ ጠፋእኩም ክትምለሱ እንተ ደኣ ደሊኹም ናብ እግዚኣብሔር ኢልዎ። ኣብ ሓጢኣት ጸኒሕካ ናብ ኣምላኽ ክትምለስ እንተ ደኣ ደሊኻ፣ ከመይ ጌርና ኢና ትእዛዝ እግዚኣብሔር? እንታይ እዩ ዝግበር ወደይ? ሕጂ ከመይ ኢና? መን እዩ ንሰማይ ደይቡ ከውርደልና? መን እዩ ክገልጸልና? መን እዩ ባሕሪ ተሳጊሩ ከፍልጠና? ኢልኩም ኣይትጨነቑ ኢኹም። ብልብኹም፣ ኣብቲ ልብኹም እምን ኣቢልኩም ኣባ ተልኩም ብኣፍኩም ሲ ደበኽ። ሃሌሉያ። ቀረባ እዩ ኢልዎ። ሃሌሉያ። ብጣዕሚ ቀረባ እዩ። ካብቲ ትሓስቦ ንላዕሊ፣ ካብ እስትንፋስካ ንላዕሊ ቀረባ እዩ። ካብ ልብኻን ኣፍካን ጥራይ። That's it። ኣብ ሓድሽ ኪዳን ከምኡ ኢሉ ሃዋርያ ጳውሎስ፣ እቲ ንሕና ንሰብኮ ቃል ብልብኻ ኣሚንካ ብኣፍካ እንድሕር ተኣሚንካ ሲ እንታይ ትኸውን? ትድሕን። ንሕና እኳ ህልም ዝበልና ኣብ ጸልማት፣ ኣውሊዕ በረኻ ኢልና ዝነበርና ኣሚንና ኮንፈስ ጌርና እንተ ደኣ ድሒንና፣ እዚኦም እንዳ ግደ ክንደይ ኣትሊስት ብስጋ ከማን ኣይኮነ፣ ደቂ ኣብርሃም እኮ እዮም። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። እዚኦም ምንስ ኢሎም ብልቦም እግዚኣብሔር ቀረባ። ንዓና ከማነይ ኮን ኪዳን የብልና፣ ኮቨናንት የብልና፣ ብዘይ ኣምላኽ ዝነበርና ኣህዛብ ኢና እኮ ንሕና። ብእምነት ኣቲና ኢና። ሽም እግዚኣብሔር ይባረኽ። እዚኦም ከ ይሰርሓሎም? የስ፣ ሓንትስ ይእመኑ፣ ካብ ልቦም ከኣ ሪፐንት ግበሩ። ኮንፈስ ተገይሮም መጉይትነቱ ቀረባ እግዚኣብሔር ሽሙ ብሩኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ሰናይ ዘበለ ነገር እግዚኣብሔር ነጊርኩም እዩ። ኣብ ልብኹም ኣሎ። እቲ ቃል ኣብ ልብኹም ኣሎ። ሓይሊ ክትረኽቡ ኮንፈስ ግበሩ ኢሉ። እንታይ ኢልዎም መስለኩም? ኣምላኽ ዝደልዮ ነገር እዚ እዩ። ኣባጊዕ ምሕራድ፣ ዘይቲ ክተፍስስሉ፣ ኣሽሓት ደዓውል፣ ውሉድካ ይደሊ፣ ወላ ፍረ ከርስኻ ኣይደሊ። እግዚኣብሔር ዝደሊ እዩ። ፍርዲ፣ ምሕረት፣ ምስ ኣምላኽ ከዓ ብትሕትና ክትመላለሱ ኢሉ ነዚአን ሰለስቲአን ልብኹም እዩ ዝደሊ እዩ። እዚአን ሰለስቲአን ናይ ልቢ እምበር ሪቹዋል ኣይኮነን። እሶም ሪቹዋል እዩ ዝብሉ። ሪቹዋል ከመይ ክንሓርዳ ድዩ ከመይ ኢና ክንገብራ? እንቆራርፃ፣ ሓዊ ክነንድዳ፣ ሬሊጅን እንታይ ይገብር ኣሎ? ፎርሙላ። እሱ ዝብሎም ድማ ኣንታ ኣብቲ ልብኹም እንዶ እተው፣ ብልቢ እንዶ ንዘራረብ። መርሲ ናይ ልቢ ጉዳይ፣ ኦነስቲ፣ ቅንዕና፣ ጃስቲስ ኢሉ ወለብቲ ናይ እንግሊሽ ከዓ ፍርዲ ናይ ልቢ ጉዳይ። ቅኑዕ ሰባት ኩኑ፣ መሓርቲ ኩኑ፣ ትሑታት ኩኑ እየ ዝብለኩም ዘለኹ እምበር ኣነ በጊዕ ቁረፅለይ፣ ዘይቲ ክንዲ ሊትሮ እሱ እኮ ኣይኮነን፣ እሱ ኣይኮነን እቲ ቀንዲ ነገር እዩ። እሱ እቲ ቀንዲ ነገር እዩ። እሱ ኣይኮነን ድሌተይ ንዓይ። ኣባጊዕ ኣይኮንኩን ደልየ፣ ልብኹም እየ ደልየ ይብሎም ዘሎ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ኣውራ ነገር እሱ ካልኣይ። እቲ ምስዋዕ ሰከንዳሪ፣ በቃ እንተ ደኣ ወዲቕካ፣ እንተ ደኣ ሓጢኻ፣ ክትገብሮ ዘይግባእካ እንተ ደኣ ጌርካ፣ በቃ ደሓን ካቨር መግበሪ በጊዕ ትገብር። እዚ ሰከንዳሪ ደኣ እምበር፣ ደም በጊዕ እንዳፍሰስካ ክትነብር እሱ ይኮነ ናይ እግዚኣብሔር ድሌቱ። እሱ ጽላል ናይ ክርስቶስ እዩ። ዘድሕነካ ሰብ ከም ዘሎ ኣብቲ ጽላሎት፣ ኣብቲ ርእስኻ ከጽንሖ እዩ። የሱስ ክርስቶስ ጎይታን ኣምላኽን እዩ። ቀንዲ እቲ ኣውራ ነገር ግን መንፈስኩም፣ ልብኹም፣ ካራክተርኩም እየ ዝደሊ፣ ሪሌሽንሺፕ እየ ዝደሊ። ምሳኹም ሪሌሽንሺፕ፣ ምሳይ ተመላለሱ እንታይ ማለት እዩ? ብትሕትና ምሳይ ሲ እንታይ ግበሩ? ተመላለስ፣ በቃ ምሳይ እኮ ሪሌሽንሺፕ ግበሩ። ኣነ ከምኡ እየ ዝደሊ ዘለኹ። ፎርሙላ ኣይትግበሩ፣ ተብዝሑ ኢልዎ። ምሳይ ተመላለስ። ከም በዓል ሄኖክ 300 ዓመት ድዩ ምስ ኣምላኽ ተመላሊሱ፣ ኣምላኽ ወሲድዎ። በቃ ንስኻ ኣብ ምድሪ ክትነብር ዘይግብኣካ ሰብ ኢኻ፣ ሄቨን እዩ ቦታኻ ኢልዎ። ኣሜን። እግዚኣብሔር ይባረኽ። 300 years ሓንቲ መዓልቲ ከይወደቐ መላለስ። 300 ዓመት ክሳብ ሎሚ ወደቐን ሰብኣይ እዚ ኢሉ እግዚኣብሔር ቦግ ኣቢልዎ። እስኻ ምስ ኤንጅልስ ክትቅመጥ ኣለካ ኣብዚ ኢልዎ። ሃሌሉያ። የሱስ ጎይታ እዩ። ሓንቲ መዓልቲ ምስ ኣምላኽ ምምላስ ትኸብደና። ንወድቕ ንትስእ፣ ንወድቕ ንትስእ። እግዚኣብሔር ሽሙ ዝተባረኸ ይኹን። ኣሜን፣ ኣሜን። እንታይ እዩ ዝደሊ ኣምላኽ? ምስኡ ምምልላስ፣ ሪሌሽንሺፕ፣ ዝምድና ምግባር እምበር፣ እቲ ሰከንዳሪ፣ ካልኣይ እዩ እቲ መስዋእቲ፣ ኣገልግሎት፣ ምሕራድ ኣባጊዕ፣ ምፍሳስ ዘይቲ፣ እሱ ኤክስተርናል፣ ኤክስትራ፣ ደሓር ዝመጽእ እዩ። የሱስ ክርስቶስ ኣብ ሓድሽ ኪዳን እንታይ ኢሎም መስለኩም ነዞም ፈሪሳውያን? ንፈሪሳውያን እንታይ ኢሎም ክዛረቡ ከለዉ፣ ወይለኹም ኢልዎም። ካብ ካሙን፣ ካብ ጨና ኣዳም፣ ካብ ሽላን፣ ካብ ኣሕምልቲ ዕሽር ተውፅኡ ኢልዎም። እወ፣ ነቲ ኣውራ ነገር፣ ምሕረት፣ ፍርዲ፣ ፍቕሪ፣ ትሕትና፣ እምነት፣ እዚ ኸዓ ሸለል ትብልዎ ኣለኹም፣ ወይለኹም ኢልዎም። ከመይ ኢሎሞ? እስኻትኩም ሲ ቃርማ ተፅርዩ ኢልዎም። ቃርማ ተፅርዩ፣ ገመል ግን ትውሕጡ ኢኹም እሞ ወይለኹም። ቃርማ ተፅርዩ ከመይ ማለት ድዩ? ኣብቲ ናይ እንግሊሽ ዝስተ ማይ ክሰቲ ከለኻስ ኣብቲ ትሰትዮ ገለ ሕርኽራኽ ከይኣትወካ ከይትውሕጥ ተጠንቂቑ የፅርያ። ዘፅሪ ሰብ ነቲ መስተይ ሕፅብ ኣቢሉ ቃርሙ ይሰቲ። ምኽንያቱ ንእሽተይ ሕርኽራኽ ከይትኣትዎ። በቲ ጥውይ ኢሉ ግን እንታይ ይውሕጥ? ገመል ውሕጥ። ኣየና ይዓቢ? ፕራዮሪቲኹም ተጋላቢጥሉ እዩ። በዚ ጥውይ ኢልካ ገመል እንዳወሓጥካስ ኣብዚ መፂኻ ቃርማ ምሕፃብ እንታይ ትርጉሙ እዩ? ኣውራ ነገር፣ ምሕረት፣ ፍቕሪ፣ እምነት፣ ዓበይቲ ነገራት ኣምላኽ ዝደልዮ ሸለል ኢልኩሞሲ፣ ካብታ ጨና ኣዳም ዕሽር ተምፅኢ ትብልዋ፣ ካብታ ካሙን ዕሽር ተምፅኢ ኢሎም ከዓ ነዚ ከም ዓቢ ነገር ገይሮም ከዓ ይሰብክዎ። ኣብቲ ፕራዮሪቲኹም ኣገላቢጥኩምዎ ኣለኹም ኢልዎ። ነቲ ምግባር፣ ነቲ እውን ዘይምሕዳግ። ኣይትግበሩ፣ ዕሽር ኣይትውሰዱ ኣይኮነን፣ ግቡኦም እዩ፣ ቃል ኣምላኻዊ ስለ ዝኾነ እዮም ዝወስዱ ዘለዉ። ግን ፕራዮሪቲ፣ ኣውራ ነገር እሱ ድዩ? እግዚኣብሔር ሽሙ ይባረኽ። ሎሚ እግዚኣብሔር ካብ ሃለውሳ ናብቲ ኣውራ ነገር ከውፀና እዩ። ገለገሌና ንጎይ፣ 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 እቲ ኣውራ ነገር ግን ኣፀጊዕና ኢና። ንጎይ፣ ንጎይ፣ ማርታ ትብል ነይራ ሓንቲ ወይ ናፂ። ናይ ማርታ ህይወት እኮ ከምኡ እዩ። ኣብ ማርታ እኮ ተገልግያ እኮ ዘላ እኮ፣ ተዓይያ እኮ ዘላ፣ ፅቡቕ ነገር እያ እኮ ትገብር ዘላ። እቲ ኣውራ ነገር ግን እሱ ኣይኮነን ኢልዋ የሱስ። ኣገልግሎታ ፀሊኡ እኮ ኣይኮነን እኮ። ኣውራ ነገር ግን ምስማዕ ድዩ ምግልጋል እዩ? ኣውራ ነገር ካራክተር ድዩ ወይ ሳክሪፋይስ እዩ? ኣበይ ፎካስ ንገብር ኣለና? ገሌና እኮ ነቲ ናትና ጊልትነስ፣ ነቲ ናትና ጊልትነስ ንጎይታ እሞ ትብድል፣ ውሽጥኻ ከም ገለ ምስ በስ ብኣገልግሎት ጌርካ ክትድብሶ ትፍትን። ብኣገልግሎት ጌርካስ መገልግለ እንዴ፣ ሸለል እንዴ፣ ኣገልግሎትካ ይትረፍ እዩ ዝብለካ። ህይወትካ ይሕሸኒ። እግዚኣብሔር ይባረክ። የሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ይኹን። እግዚኣብሔር ይባረክ። ኣበይ ዶ ሰማዕኩ? ንየሱስ ክርስቶስ ሓደ ግዜ ደቀ መዛሙርቲ መፅኦም፣ እቲ ኣውራ ነገር ክምህሮም ከሎ፣ ፈሪሳውያን መፅኦም፣ እዚኦም ኢዶም ከይተሓፀቡ በልዑ ኣለዉ ኢሎም። ስርዓት ኣቦታት የፍርሱ ኢሎም ክኽስዎም ጀሚሮም። ኣየ ንስኻትኩም መቸም ኩሉ ሻዕ ነቲ ካልኣይ ቀዳማይ፣ ነቲ ቀዳማይ ካልኣይ። ናይ ሓሶት መምሃራን እኮ ካብዚ ወፃኢ መምሃራ የድልዮም እዩ። ትፈልጡ ዶ? ሓደ ናይ ሓሶት መምህር ቁርኣን ገለ ክምህሮ እየ፣ ቁርኣን ገለ እሞ ትፈልጡ ኢኻ። እዚ ናትና ኣይኮነን ትብል ኢኻ። ወይ ቡድሂዝም ገለ። ናይ ሓሶት መምህር ክገብራ ዘለዎ ንእሽተይ ነገር እያ ከታልለካ ንዓኻ። እታ ኣውራ ማይነር ገይሩ ይሰብካ። እታ ማይነር ከዓ ኣውራ ገይሩ ተሰቢኽዋ ሸቂጣ። ፈሪሳውያን ከምኡ እዮም ዝገብሩ። ፈሪሳውያን እኮ ብሉይ ኪዳን እዮም ዝሰብኩ። ካልእ መፅሓፍ እኮ የብሎምን። ናይ ሓሰውቲ እዮም ነይሮም። ዋይ? ፕራዮሪቲኦም ኣውራ ነገር፣ ኣምላኽ ዝደልዮ ነገር ይጉሕፍዎ። በዚ ኣፀግዕ ኣቢሎም ኣብቲ ንእሽተይ ነገር፣ ብዙሕ እግዚኣብሔር ዘይግደሰሉ ነገር፣ ኣብኡ ግን ሜጀር ይገብሩ፣ ይፀቕጥሉ። ንዕኡ ኣውፅኢ፣ ዕሽር ክውፅኢ ከሎ፣ ናይታ ካሙን ከ፣ ናይታ ጨና ኣዳም ከ፣ ሓምሊ እውን ይእቲ ከለኺ፣ ኣምፅኢ እየን ተን ዕሽር ኢሎም ምሉእ መዓልቲ። እሱ ከማን ንዖም ረብሓ ስለ ዝኾነ እዩ። ኣብኡ እውን የብልኩም እንተ ዝበሃል እውን ምጠንጠኑ ኮይኑ ይስምዓኒ፣ ዋላ ንዕኡ እውን። የሱስ ጎይታ እዩ። የእዳዎም ከይተሓፀቡ ይበልዑ፣ ስርዓት ኣቦታት ከባላሽዉ፣ እዚ እንታይ ዓይነት ሓጢኣት እዩ? ስቕ ኢልካ ዲኻ ትሪኦ? ገሪምዎ የሱስ ክርስቶስ። እንታይ ኢኹም ንስኻትኩም? ስርዓት ኣቦታት ዘይበልፅ ሕጊ ኣምላኽ። እስኻትኩም ዶ ደኣ ትጎዱ? ነቲ ስርዓት ኣቦታት ክተፍርሱ ንሕጊ ኣምላኽ ተፍርሱ ደኣ ንስኹም ዶ ትኾንኩም ኢሉ። ጣሳ ምሕፃብ፣ ድስቲ ምሕፃብ፣ ዓራት ምሕፃብ እንዳበልኩም ነዚ ሰብ ማዕርያ ትፅዕንዎ ዘለኹም ደኣ ንስኹም እንዲኹም ኢሉ። የሱስ ጎይታ እዩ። ኣየናይ ይዓቢ? እግዚኣብሔር ብሙሴ ገይሩ ከምዚ ኢሉ ኣዚዙ፣ ሓደ ሰብ ነቡኡን ነዲኡን ተፀሪፉ ወይ ተረጊሙ ሞት ይሞት ዶ ኢሉ? እዚ ትእዛዝ እግዚኣብሔር ድዩ? እወ። ናትኩም ስርዓት ከ እንታይ ይብል? እቲ ነቦኻን ነዴኻን ክትኣልየሉ ዝሓሰብካ ቁርባን እንተጌርካዮ ወይ ድማ ዕሽር እንተጌርካዮ ግን ነቦኻን ነዴኻን ክትጸርፍ ድላይካ ክትገብሮም ትኽእል ኢኻ እዩ። ምክንያቱ ነቦን ነዲኡን ከገርም ኣይተፍቅዱሉን ኢኹም ይብሉ። ነቦን ነዲኡን ከኽብር ኣይተፍቅዱሉን ኢኹም። ምክንያቱ ዕሽር ከፊሉ እዩ። ስለዚ ብዕሽር ገይሮም ስንያና ኣጥፊኦማ፣ ነታ ትእዛዝ እግዚኣብሔር ደምሲሶማ። እንተ ደኣ ዕሽር ወይ ቁርባን ሂብካ ግዴታ ምኽባር ኣቦኻን ኣዴኻን የብልካን። እዚኣ ከፊልካ ዲኻ፣ ብሰልዲ ጌርካስ ደቢስካያ ኢኻ ኢሎሞ። የሱስ ፈቂድዎ። ነቲ ናትኩም ስርዓት ከተኽብሩስ ሕጊ ኣምላኽ እንታይ ጌርኩም? ኣፍሪስኩም። ዝተዛረበኩም ሰብ የለ። ንስኻትኩም ግን ነዚኦም ስርዓት ኣቦታት ኢዶም ከይተሓጸቡ ከመይ ኢሎም ይበልዑ? እዚ ከቢድ ገበን ኢሎም ክኸስዎ። ዋይ ፈሪሳውያን ኣውራ ነገር ዝረስዑ ሰባት እዮም። ኣውራ ነገር ኣይግደሱሉን እዮም። ነቲ ንእሽተይ ነገር እዮም ዝገደሱ። ኢድካ ከይተሓጸብካ ምብላዕሲ ይርክስ ኢሉ ክዛረብ እንከሎ ንርኢ። የሱስ ክርስቶስ ጎይታን ኣምላኽን እዩ። ኣሜን። ግዜ የብልናን። ሕጽር ኣቢለ ነዘን ሰለስተ ነገራት ብምውድዳር ክርእየን ክፍትን እየ። ሰለስተ ነገራት ዝበለን ቤዚክ ዝኾና ናይ ክርስትና ፋውንዴሽን እየን። እዘን ሰለስተ እንታይ እንታይ ኢልወን? ፍርዲ ወይ ድማ ኦነስቲ፣ ቅንዕና፣ ኣብቲ ናይ እንግሊሽ ጀስቲስ ስለ ዝብል እየ ፍርዲ ዝብላ ዘለኹ። ቅንዕና፣ ምሕረት፣ ትሕትና። እዘን ሰለስተ እዚኣተን እግዚኣብሔር ዝደልዮ በዚ ክትመላለስ እዩ ዝደልየካ እዩ። ኦኬ፣ ፍርዲ፣ ኦነስቲ፣ ቅንዕና፣ እዚ እቲ ቤዚክ እዩ። ቅንዕና ባይ ዘ ወይ ዋላ ዓለማውያን ክገብርዎ ይኽእሉ እዮም። መንፈስ ከማን ኣየድልየካን እዩ ቅኑዕ ሰብ ክትከውን። ቅንዕና ማለት እኮ ድሕሪ ትዝምለኻስ ዝዝምለኹ ምባል እያ። ኣርባዕተ ነጥቢ። ቅንዕና ማለት ብጽድቂ ምምልላስ፣ ብቅድስና ምምልላስ ኣይኮነን። ቅንዕና ማለት ነታ ዘለኻያ ምእማን። ትፈልጡ ዶ ክንደይ ዓለማውያን ኣለዉ ሰረቕቲ፣ ኣነ ሰራቒ እየ ዝብሉ? ክንደይ ኣመንቲ ኣለዉ ሰረቕቲ፣ ኣነ ቅዱስ እየ ዝብሉ? ቅንዕና ነቲ ዘለኻዮ ምዃን፣ ነቲ ዘለኻዮ ምምሳል። ኦነስት ይበሃል። ኦነስት መን እዩ? የሱስ ክርስቶስ ቅኑዕ ጉርሒ ዘይብሉ እስራኤላዊ ኢልዎ። ናትናኤል ቅኑዕ እዩ፣ ጉርሒ ዘይብሉ እስራኤላዊ ኢልዎ። መንፈስ ቅዱስ ዘይተቐበለ፣ ገና ዋላ ሓንቲ ኣብ ሓጢኣት ክህሉ ይኽእል እዩ፣ ግን ጉርሒ የብሉን ኢልዎ። Which means ነታ ዘለዋ ዝእመና ሰብ እዩ። ከምታ ኮይንዋ ዘሎ ዝመላለስ ሰብ እዩ። ቅኑዕ ምዃኑ መፍለጢኡ ኻስ ዝመለሰሉ መልሲ እያ። ካልእ ሰብ ነይሩ እንተዝኸውን፣ እግዚኣብሔር ኣዛሪብካ እዚኣስ፣ እዚ ደምን ስጋን ኣይገለጸልካን ምበለ ነይሩ። እሱ እንታይ ኢልዎ? ኣበይ ትፈልጠኒ? ኣበይ ትፈልጠኒ ኢልዎ። ንየሱስ እኮ እዩ ንእደ ኢሉ ኣሎ። ግን ኦነስት እዩ ሰብ እዚ። ናይ ሰባት ኣቴንሽን ዝደሊ ይኮነ። እወ ሓቂ ክዓወት ድጎመሎም ኣይሰምዑኻን ገለ ገለ ከም ደልቡነ ይደልን። ኣበይ ትፈልጠኒ ክትብለና? ኦነስት ከምዚኣ። እዚ እዩ ኦነስቲ። ፍርዲ። ኣብ ፍርዲ ከምዚኣ ክትኮኑ ኣለኩም ይብል እግዚኣብሔር። ግን እዚ እቲ ቤዚክ ነገር እዩ ዝብሎም ዘሎ እምበር፣ እቲ ሃየስት መንፈሳዊ ላይፍ ስታይል ኣይኮነን እዚ። ዋላ ኣምላኽ ፈልጦ እዩ። ግን በቃ ኣብ ሕጊ እንድዮም ዘለዉ። ሕጊ መዋእለ ህፃናት ዘሎ ሰብ ኢኻ ትኸውን። ሕጊ ናይ ሎው ሌቨል ስፒሪቹዋሊቲ። በቃ ከምዚ ግበር፣ ከምዚ ትግበር፣ ከምዚ ግበር፣ ከምዚ ትግበር እንዳበለ ክትመላለሶ ታሕተዋይ። ምኽንያቱ ሕጊ ንኣብነት ፍርዲ ክነግረኩም እዩ። ሓደ ሰብ ስኑ እንተ ደኣ ንሰብ ሰይሩ እንታይ ግበርዎ ይብል ሕጊ? ሕዝ ኣቢልካ እንታይ ዝያዳ ፍቓዳ ጠሰቕ። እዚ እዩ ሕጊ። እዚ ፍርዲ ድዩ እዚ ወይስ ሓጢኣት እዩ? ፍርዲ ኣምላኽ እንዲ ኣዚዝዎ። ዓይኒ ሰብ ተውፅእ ኢሉ ሕዝዎ ኢሉ ኣምፅዎ። የማነይቲ ድያ ኣብኣ ጠሸቆ። እዚኣ ፍርዲ እያ። ፍርዲ እኮ ሓጢኣት ኣይኮነን። ስኒ ሰብ ዝሰበረ ስኑ ክሰብሮሲ ቅኑዕ ነገር ይብለኩም ኣለኹ ብመፅሓፍ ቅዱስ መሰረት። ግን ከምኡ ዓይነት ላይፍ ስታይል ክንነብር ናይ እግዚኣብሔር ድልየቱ እሱ ኣይኮነን። ብኡ ጀሚርካ ንዓበኻ። ቀጺሉ ከይዱ እኮ ዳሕራይ ናብ ምሕረት ከኣ እተው ኢሉ። ቀጺሉ ሽዑ ናብ ትሕትና ኪዱ። ኣብ ሓድሽ ኪዳን ምስ መጸ ከኣ ሰለስተ ነገር ንነብራ ኣለዋ ኢሉ። ተስፋ፣ እምነት፣ ፍቕሪ ኢሉ ሽዑ። ኣብኡ ሽዑ ኣብ ፍቕሪ መደምደምታ ኩሉ ትእዛዝ ማእሰር ኩሉ ፍጻሜ ይብላ ማለት እዩ። ሕጂ እንታይ ደረጃታት እዩ? ኣስካል ኣስካል ጥሪ ኢሉ ምጽእ ኢሉ ኮፍ ተቢሉ ኣሎ ወሪዶም በየናይ መንፈስ በየናይ ስፒሪቹዋሊቲ ክነብርዎ እሶም ኣይኮኑ ንዓና ከማን ከቢድና ኣሎ መንፈስ ቅዱስ ተሰኪምና እውን ከለና። ስለዚ ንዖም እቲ ቤዚክ ነገር ዶ ክነግረኩም ኢሉ ካባኹም ዝደልዮ ደዓውላ ኣይኮነ፣ ካባኹም ዝደልዮ ዘይቲ ይኮነ። ፍረ ከርስኹም ንኻልእ ኣይደልየን እዩ። ኦኬ። መጀመርታ ኦነስት ተለማመዱ ኢልዎም። ተቐላል ነገር ሂቦም። ኦነስት ኩን በቃ። ኣብዚ ምን ዲኻ ዘለኻ? እወ። ኣብዚ ምንታይ ኣለኹ ኢልካ ንኣምላኽ ተኣመን። ተኣመን። እቲ ዘለኻዮ፣ እቲ ዝኾንካዮ፣ እዚኣ እታ ቀዳመይቲ ስጉምቲ እያ። ምንም። ንሓደ ሰብ ሓጢኣትካ ግደፍ ክትብሎ ከቢድ እዩ። ግደፎ እዚ ሓጢኣት ክትብሎ፣ ዋ፣ ፈትየ ዶ ገብሮ ኣለኺ እኮ ክብለካ። ፈትየ ዶ ክንደይ ሻዕ ሽጋራ ግደፋ በሎ እስከ ንሓደ ሰብ እንታይ ይብለካ? ዋ፣ ክንደይ ሻዕ ደይፈቶም፣ ክንደይ ሻዕ ደይፈቶም ክብለካ ክእል። ሓቀይ? ኣነ ኣብ ማእሰርቲ ናይ ሽጋራ ኣለኹ በል ተልካ ግን ቀላል እያ። ሻዕን ሻዕን ክብለካ ክእል። ሓቀይ? እወ፣ ኣብ ማእሰርቲ ናይ ሽጋራ፣ ኣብ ማእሰርቲ ናይ ትምባኾ፣ ኣብ ማእሰርቲ ናይ ዝሙት ኣለኹ በል። እዚኣ ቀላል እያ። ሻዕን ሻዕን ክብላ ክእል። ግደፋ ተልካ ግን ከመይ ገይረ ክገድፋ? ሓይሊ የድሊ። ድሌት ወላ ይሃልወኒ፣ ሓይሊ ግን ሮሜ 7 እኮ። ፍቓድ ኣለኒ፣ ድሌት ኣለኒ፣ ካልእ ግን ኣሚን ንብለካ። ስለዚ ኣምላኽ ቅድም እቲ ሓይሊ ዘድልዮ ነገር ከይበለ ቅድም ተኣመን እሞ፣ ቢ ኦነስት። ኣካይዳኻ ቅኑዕ ኩን፣ ፍርድኻ ቅኑዕ ኩን እዩ። እግዚኣብሔር ይባረክ። እቲ ቤዚክ እዚኣ ምግበሮ እዩ። ብድሕሪኡ ግን ካብኡ ዝበልጽ ነገር ኣሎ ኢሉ የሱስ ጎይታ እዩ። ካብ ፍርዲ ምሕረት ትበልጽ ኢልዎ። ካብ ንሓደ ሰብ ዓይኑ ቀሊልካ ዓይኑ ክተንቁሮስ ክትምዕሮ ይበልጽ ኢልዎ። እግዚኣብሔር ይባረክ። የሱስ ጎይታ እዩ። ክትምሕሮ ይበልጽ እዩ። መጽሓፍ ቅዱስ ኣብ ያዕቆብ እንታይ ኢሉ? ምሕረትሲ ኣብ ፍርዲ እንታይ ትገብር? ምካሕ እዩ። Which means ምሕረት ካብ ፍርዲ እንታይ ትኸውን? ትዓቢ። ምሕረት ካብ ፍርዲ እንታይ ትኸውን? ንኣምላኽ ተሐጉሶ። ሃየር ሌቨል ስፒሪቹዋሊቲ ምሕረት እዩ። ካበይ? ካብ ፍርዲ። ኣብ ፍርዲ ዘሎ ግን ኣብ ሓጢኣት ኣሎ ኣይኮንኩን ዝብል ዘሎ። ስምዑ ዲኹም? ኣብ ሓጢኣት የለን። ግን ዳጒስ ኣሎ። ጎይታ ይባረክ። ጎይታ ይባረክ። ኣብ ዳጒስ ዘሎ ሰብ ተማሃራይ እዩ። ኣብ ኤለመንታሪ ዘሎ ሰብ ተማሃራይ እዩ። ኣብ ሃይ ስኩል ዘሎ ተማሃራይ፣ ዩኒቨርሲቲ ዘሎ ኩሉ ተማሃራይ። ሓቀይ? ኩሉ ተማሃራይ። ግን እግዚኣብሔር ኩሉ ግዜ ኣብ ዳጒስ ኮንካ ክትነብር እንታይ ይገብር እዩ? ኣይፈቱን እዩ። ናብ ዩኒቨርሲቲ፣ ጸጋ ዩኒቨርሲቲ፣ ኣሜን ክሰምዓኩም። ኣብ ጸጋ ምንባር፣ ገለገለ ሰብ ጸጋ ናይ ቁልዕነት፣ ጸጋ መዋለ ህፃናት፣ ሕጊ ከዓ ዩኒቨርሲቲ ዝመስሎ ሰብ ኣሎ። ትባርተኦም ገላቢጦም ኣለዉ። ሕጊ እዩ መዋለ ህፃናት። ኣይትስረቕ፣ ስርቂ ሓሰት እዩ፣ ኣይትዘሙ፣ ገለገለ ትብሎ ኣብ መዋለ ህፃናት ዘሎ ሰብ እዩ። ጸጋ ምስራቕ መጉረፉ ሰሪሕካ ንኻልእ ሃብ እዩ ዝብለካ። ሃየር ሌቨል። ኣሜን ዶ ሰምዕ? ምዝማዕ መጉረፎ ክጥምታ ከማን ከይርእየካ እዩ ዝብለካ። ሃየር ሌቨል እዩ እሱ። ኣብ ዩኒቨርሲቲ ኣቲኻ፣ ኣብኡ እንተ ደኣ ኣቲኻ፣ ኣብ ሃየር ሌቨል፣ ኣብ ናይ ዩኒቨርሲቲ ሌቨል ኣቲኻ ኣለኻ ማለት እዩ። እግዚኣብሔር ሽሙ ብሩኽ ይኹን። እግዚኣብሔር ናብ ምሕረት የሰጋግረና ዶ? ኣሜን ዶ ክሰምዓኩም? ምሕረት ኣብ ምንታይ ትምካሕ? ኣብ ፍርዲ ትምካሕ። እግዚኣብሔር ይባረኽ። ምሕረት ከይገብር ዝኣብስ እዩ ቃል እግዚኣብሔር ኣብ እዮብ። ምሕረት ክትገብር ኣለካ፣ መሓሪ ክትከውን ኣለካ። እግዚኣብሔር ብጣዕሚ ምሕረት ዝፈቱ፣ ምሕረት ከይገብር ዝኣቢ እዩ። ኩሉ ሻዕ ዝትንክፈኒ ቃል እያ። ነቲ ፍርሓት ኩሉ ዝኽእል ይሓድግ እኮ ኢልካ እኮ። ሓደ ሰብ ኣነ ምሕረት ኣይገብርን እየ ተኢሉ፣ ብኻልእ ኣዘራርባ እንታይ ኢሉ ኣሎ ማለት እዩ? ካብ ሕጂ ኣነ ንኣምላኽ ምፍራሕ ኣቋሪጸ ኣለኹ ይብል ኣሎ ማለት እዩ። ከመይ ትብሎ እታ ጽሕፍቲ? ምሕረት ከይገብር ዝኣቢ ንፍርሓት ኣምላኽ ሓዲግዎ ኣሎ። ቃል ብቓል ኣይብለኩም ኣለኹ። ስለዚ ምሕረት ትገብር ነቲ ሰብ ስለ ዝፈተኻዮ ኣደንጊጽካ ኣይኮነን ምሕረት ዝግበር። ምሕረት ፈቲኻዮ ኣይኮንካን ትገብሮ። እንታይ ደኣ? ንዓይ ፈርሓኒ ዲኻ እዩ ዝብለካ። እሞ እዚ እኮ ክስቶ እኮ ግደፎ፣ ብዛዕባኡ ትዛረበኒ። ንዓይ ትፈርሓኒ ዲኻ? እወ፣ ምሕረት ግበር። ንኣብርሃም እኮ ከምኡ ኢሉ፣ ወድኻ ሰዋእ እየ። ዋ፣ ገለ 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 ክብል ምኽኣለ እኮ። እዚ ደኣ እሞ ሓደ እሱ እንድዩ። ወድኻ ሰዋኣዮ። እሺ። ሎሚ ንዓይ ከም ትፈርሕ ፈሊጠ እየ። ፐርሰናሊ። እግዚኣብሔር ሽሙ ዝተባረኸ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። በዚኣ ክውድእ ቀልጢፈ። ትሕትና። ትሕትና ቃል እግዚኣብሔር ከምዚ ይብል፣ ኣምላኽ ንረሲኣን እንታይ ይገብሮ? ይጻረሮ። ንትሑታት ከ? ጸጋ። እስከ ጸጋ በሉ ኢኹም። ጸጋ፣ ጸጋ እዩ። ኣምላኽ ይባረኽ። ንትሑታት ግሬስ እዩ ዝህቦም እግዚኣብሔር። ትፈልጡ ዶ? ግሬስ ንዘድልዮ ኣይኮነን ዝወሃብ። ዘድልዮ ኣምላኽ ርእዩ ንመን ክህቦ እዩ? እዚ ደኺሙ ኣሎ፣ ጸጋ ክህቦ ኣይኮነን ዝብል። ንመን የድልዮ ኢሉ ኣይኮነን ዝህብ። ንትሑታት እዩ ዝወሃብ። ኣሜን። ወላ እቲ ደኺሙ ከሎ፣ ናይ መወዳእታ ጸጋ ዘድልዮ ከሎ፣ ትሑት ተዘይኮይኑ ኣይህቦን እዩ። እዚ ብርቱዕ ከሎ፣ ኣብ በረኽቲ እናተመላለሰ እንከሎ፣ ሃምብል ተኾይኑ፣ ኣምጺኡ ንዕኡ ይውስኸሉ። ፎርሙላ ናይ መንፈሳዊ ዓለም እዚ ባላንስ ክገብሮም ኣይብልን ኣምላኽ። እዚ ደኺሙ ኣሎ ነጸጋ ኣይብልን። ነቲ ዘለዎ ይወሰኮ፣ ነቲ ዘይብሉ ከ ሳዕባ ንሕድዎ። ፕራይድ እንድሕር ኣልይዎ ብፍጹም ጸጉ ጥብ ኣይብለካ። ነቨር። ወላ ድኸም፣ ኣታ እሞ ደኺመ እንደ ኣለኹ፣ ያ፣ ኣይ ኖው፣ ርእየካ ኣለኹ እኮ። ካብ ዝኸፍእ እውን መጸካ ይብለካ። ሃምብል ዮርሰልፍ። እታ ጸጋ ብትሕትና ጥራይ ትርከብ። እግዚኣብሔር ሽሙ ይባረኽ። ሃሌሉያ። ስቕ ኢሉ በቃ ብሓን ደኺመ እንደ ባዕሉ ክድንግጸለይ ፎርሙላ ኣለዎ ስፒሪቹዋል ዓለም። ጸጋ ትደሊ ዲኻ? ሃምብል። ገለ ካብቲ ብጣዕሚ ትሕትና ኣብ ህይወትካ ኤክስፒሪየንስ ክገብረልካ ዝኽእል ሓይሊ ፋስቲንግ፣ ጾም። መጽሓፍ ቅዱስ ጾም ኣብ ገለገለ ከም ትሕትና ቃል ብቓል ቀይርዋ ኣሎ። ኣብ ቅድመይ ትሕት ኢሉ ይብሎ። ጸይሙ እዩ እኮ። ጸይሙስ ትሕት ኢሉ። ትፈልጡ ዲኹም? ጾም ካብ ክንደይ ፕራይድ ድሕጥ ኣቢላ እያ ተውጻእካ። ትሕትና ሕጂ ሎማዓንቲ ክትሕት እየ ኢልካ ትገብሮ ነገር ኣይኮነን። ትሕትና ብጸሎት፣ ብጾም ኣብ ቅድሚ ኣምላኽ ምስ ወደቕካ እያ ትኸይድ። ምኽንያቱ ትዕቢት ክትኣቱ ከላሲ ኣይትፍለጠካን እያ። ዳዊት ከምኡ ኢሉ፣ "ንባርያኻ ካብ ትዕቢት ሓልዎ፣ ኣብ ልዕሊኡ ከይስልጥንስ ዕገቶ።" ኣሜን። ከመይ ኢለ ክፈልጣ ክእል? ኣይፈልጣን እየ። ሓጢኣት ዝፈልጥ መን እዩ ኢልዎ? ትዕቢት ክትመጸኒ ከላስ ክፈልጣ ኣይክእልን ኢልዎ። ሶሪኻ እያ ትኣትወካ። ኣይፍለጠካን እዩ። ሰብ እዩ ዝነግረካ እምበር ኣይትፈልጣን ኢኻ። ኣነ እኮ ሎማዓንቲ ተዓብየ ዝብል ሰብ የለን። ሎሚ ሓስየ ክትብል ትኽእል፣ ሎሚ ሰሪቐ ክትብል ትኽእል፣ ሎሚ ዘምየ ክትብል ትኽእል፣ ሎማዓንቲ ተዓብየ ዝብል ሰብ የለን። ዋይ? ትዕቢት ኣይፍለጠካን እዩ። ሰላሕ ኢሉ ዝኣትወካ ካንሰር እዩ። ስለዚ ካብ ሓጢኣቱ፣ ንሓጢኣቱ ዝፈልጥ መን ኣሎ? ካብ ትዕቢት ሓልወኒ ንኣምላኽ፣ ናብ ኣምላኽ ኢኻ ኡይ ትብል። ምኽንያቱ ንመብዛሕትኡ ሰብ ዓጽያ ሒዛቶ ዘላ ጸጋ ኣምላኽ ኣብ ህይወቱ ከይግለጽ፣ ውህበታት ኣምላኽ ኣብ ህይወቱ ከይግለጽ፣ ኣኖይንቲንግ ኣብ ህይወቱ ከይግለጽ፣ ካብኡ ኣቢላ ሒዛቶ ዘላ ዘይፈልጥዋ ኣብ ህይወቶም ዘላ ትዕቢት እያ። ብፍላይ ኤርትራውያን ይቕሬታ ግበሩለይ፣ ስርንቕ ዝበለ ትዕቢት እዩ ዘለና። ከማይ ጀሚርኩም። ኤርትራውያን ፕራይድ ትጻወተልና እያ፣ ትጻወተልና እያ። That's why እቲ ግሬስ ናይ እግዚኣብሔር ኣብ ህይወትና ማኒፈስት ክገብር ሓይሊ ሒዝዎ ዘሎ። ኣለና ኢልና ፍላሕታት ኣነ የለን። ኣይረኣየናን እቲ ትዕቢት። ኡይ ምስ በልካ ግን ኣብ ቅድሚ ኣምላኽ ምስ ቀረብካ ቅራፍካ ከልግሰልካ ከሎ፣ ውይ፣ ሽዑ ኢኻ ዝርዳእካ። ናብ ኣምላኽ ብዝቐረብካዮ መጠን ማዕረ ክንደይ ፕራይድፉል፣ ማዕረ ክንደይ ትዕቢተኛ፣ ማዕረ ክንደይ ሓጢኣተኛ ምዃንካ ሽዑ ዝርዳእካ። ናብ ብርሃን ብዝቐረብካዮ መጠን እዩ ጸልማት ኣብ ውሽጥኻ ዘሎ ዝረኣየካ። እምበር ካብ ኣምላኽ ተሪሕካ ከም መጠን ዝረሓቕካዮ ጻድቕ ጻድቕ ኮይኑ ይስምዓካ። ካብ ኣምላኽ ዝረሓቐ ጻድቕ። ናብ ኣምላኽ ብዝቐረብካ መጠን ከ ዘሞር ሃምብል ዝኾንካዮ ዘሞር ርእስኻ ተድንን። ዘሞር ናብ ኣምላኽ ዝቐረብካዮ ሲ ዘሞር ርእስኻ ትፍንፍን፣ ስጋኻ ትፍንፍኖ። ዕያ እግሪ ክሰብር እየ ተሰኪመ ዘለኹ። ሃዋርያ መን እዩ? ነቢ ኢሳያስ ትፈልጥዎ ኢኹም። ሽዱሽተ ምዕራፍ እግዚኣብሔር ከም ዝብሎ ኣሎ፣ እግዚኣብሔር ከም ዝብሎ ኣሎ። ንኹላ ጽግግግግ፣ ንኹሎም ሓጢኣቶም ኣሰኪምዎም። ኣብ መበል ሻድሻይ ምዕራፍ፣ ሻድሻይ ምዕራፍ ግን ዑዝያ ዝበሃል ንጉስ ምስ ሞተ ንኣምላኽ እዩ። ርኢ ተብሎ ንኣምላኽ፣ እግዚኣብሔር ከም ዝብለኩም ኣሎ ዝብል ነበረስ፣ ውይ፣ ውይ ኣነ ርኹስ፣ ውይ ኣነ ሓጥእ፣ ውይ ከንፈረይ፣ ውይ ከንፈረይ። ፕረዘንስ ናይ እግዚኣብሔር መጀመርያ ነብስኻ እዩ ዘርእየካ። ርሕቆ እዚ ይብለካ ንዓኻ። መልእኽቲ ኣይኮነን ዝህበካ። እዚ ርሕቆ፣ ከንፈርካ ይብለካ። ከንፈርካ ኣክብ ይብለካ። ዓይንኻ፣ እዝንኻ ይብለካ። ሰዋእዮ ይብለካ። ሳክሪፋይስ፣ ዓይንኻ ሰዋእያ። ድል ነገር ኣይትርአ። እዝንኻ ሰዋእያ። ዘየድልየካ ነገር ኣይትስማዕ። ከናፍርካ ኣክብ ብለካ ኣለኹ ብለካ። ዘየድልየካ ዘረባ ኣይትዛረብ። ከንፈርካ ሰዋእዮ። ሽዑ ጻድቕ ጻድቕ ጻወት ነበርካ። ወይለ ከንፈረይ እባ ርኽሰት ኣሎ። የሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ደረጃታት ይወስኸና። ኣሜን ዶ ክሰምዓና? ብሓቂ ናብ ትሕትና እንተ ደኣ ኣቲና፣ I think እዚ ናብ ግሬስ እዩ ዝእትወካ። ካብ ፍርዲ፣ ካብ ቅንዕና፣ ካብ ኦነስቲ ናብ ምሕረት። ብዛዕባ ምሕረት ብዙሕ ክትዛረብ ትኽእል ኢኻ። ርእሱ ዝኸኣለ ዓቢ ኣርእስቲ፣ ትሕትና ርእሱ ዝኸኣለ ዓቢ ኣርእስቲ። ናተይ ፎካስ ግን ንሱ ኣይኮነን። ሓንቲ እምነ ተዛሪበ ደልየ ዘለኹ፣ እቲ ኣውራ ነገርስ ምፍላጡ። እቲ ኣውራ ነገር ንፍለጦ። ብዙሕ ሰብ ኣብቲ ኣውራ ዘይኮነስ ይጎይ፣ ይጎይ፣ የገልግል፣ ይርህጽ፣ ሪዛልት ዘየለ፣ ሪዛልት ዘየለ፣ ፍረስ ዘየለ። እንታይ ንኾን ኣለና? ኣብቲ ኣውራ ዘይኮነ ነገር ንጎይ ኣለና ማለት እዩ። ጽቡቕ እዩ ንገብሮ ዘለና። እቲ ቁኑዕ ግን ንሱ ኣይኮነን። ካብኡ ዝበልጽ ነገር ኣሎ። ኣሜን። እግዚኣብሔር ኣምላኽ ናብቲ ዝበለጸ ነገር የደይበና። ኣሜን። ኣሜን ዶ ክሰምዓኩም? ኣሜን። ካብ ዘለናዮ ተሲእና ክንጽሊ ኢና።